ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣቱ ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም እመፅእ ኣለኹ። ናይ ለማዓንቲ መደበይ ዘልዕሎ ሰለስተ ብሉፃት ናይ ፆታዊ ርክብ ፖዚሽናት ክንርኢ ኢና። እዞም ናይ ፆታዊ ርክብ ናይ ፖዚሽን ዓይነታት ንክልቴኹም ፆታ ብዘይ ኣፈላላይ ብሉፅ ናይ ፆታዊ ርክብ ዕግበት ይህቡ እዮም ተባሂሎም ብሳይንስ ተረጋገፁ ናይ ፆታዊ ርክብ ናይ ፖዚሽን ዓይነታት እዮም። ብዙሓት ደቂ ኣንስትዮ ሓደሽቲ ናይ ፆታዊ ርክብ ናይ ፖዚሽን ዓይነታት ክትሙክራ ኣይትደልያን። ደቂ ተባዕትዮ ድማ ኣብዚ ክትፈልጥዎ ዘለኩም ኣፍቃሪትካ ወይ ድማ በዓልቲ ቤትካ በዘን ቀፂለ ዝሕብረልኩም ሰለስተ ናይ ፖዚሽን ዓይነታት ፆታዊ ርክብ ንክትፍፅሙ ትፈቅደልካ እንተኮይና ዕድለኛ ኢኻ። ንክልቴኹም ብዘይ ኣፈላላይ ናብ ናይ ፆታዊ ርክብ ናይ ዕግበት ፀግዒ ዘብፅሑ ብሉፃት ናይ ፆታዊ ርክብ ናይ ፖዚሽን ዓይነታት ስለዝኾኑ ፆታዊ ርክብ ክትፍፅሙ እንተለኹም ግድን ክትፈልጥዎም ዘለኩም ጥበባት ኣለዉ። ካብዚኦም ድማ ብሉፃት ናይ ፆታዊ ርክብ ናይ ፖዚሽን ዓይነታት ምፍላጥ እቲ ሓደ እዩ። እስካብ ናይ መደበይ ፍፃመ ሓቢርኩም ንፅንሑ። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረክብሉ ቻነል ስድራ ንክትኮኑ ብክብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ብዙሓት ደቂ ኣንስትዮ ዝፈትወኦ ንክልቴኹም ብዘይ ኣፈላላይ ናብ ናይ ፆታዊ ርክብ ናይ ዕግበት ፀግዒ ከብፅሕ ዝኽእል ናይ ፆታዊ ርክብ ናይ ፖዚሽን ዓይነት ካብቲ ልሙድ ውፅእ ዝበለ ኣብ ሶፋ ዝፍፀም ናይ ፆታዊ ርክብ ዓይነት እዩ። ከም ዝፍለጥ ኣባና ዝፍፀም ፆታዊ ርክብ ኣብ ተመሳሳሊ ቦታ ኣብ ዓራት ዝፍፀም እዩ። ብፍላይ ድማ ኣብ ናይ ሓዳር ሂወት ትነብሩ እንተሃሊኹም ኣብ ተመሳሳሊ ቦታ ፆታዊ ርክብ ትፍፅሙ እንተኮይንኩም ፆታዊ ርክብኩም ብጣዕሚ መፅልኢ መሰልቸዊ ንክኸውን ይገብር እዩ። ስለዝኾነ ካብ ዓራት ወፃኢ ኣብ ኪችን ክኸውን ይኽእል። ኣብ ሳሎን ሶፋ ፆታዊ ርክብ ብምፍፃም ዝበለፀ ዕግበት ክትረኽቡ ትኽእል ኢኹም። ፆታዊ ርክብ ዘፅልእ ዘስልችው ንኸይኸውን እውን ይሕግዘኩም እዩ። ኣብ ተመሳሳሊ ቦታ ፆታዊ ርክብ ትፍፅሙ እንተኮይንኩም ዕግበት ካብ ምሃብ ንክስልችወኩም ይገብር እዩ። ስለዝኾነ እቲ ቀዳማይ ናይ ፖዚሽን ዓይነት ኣብ ሶፋ ዝፍፀም ናይ ፆታዊ ርክብ ናይ ፖዚሽን ዓይነት እዩ። እዚ ከመይ እዩ ዝፍፀም ዝብል ሓሳብ ክንርኢ። ኣብቲ ሶፋ ደቂስኩም ኣእጋርኩም ዘርጊሕኩም ካብኡ ታጓል ኣንስተይቲ ኣብ ልዕሊኻ ኮይና ዝፍፀም ናይ ፆታዊ ርክብ ዓይነት እዩ። እዚ ንክልቴኹም ዝህቦ ዕግበት ኣሎ። ብደቂ ተባዕትዮ ክንጅምር እንተለና ቀዳማይ ምንም ፀቕጢ ከይበዝሖ ምትሎኻ ዕምቕ ኢሉ ናብ ብልዕታ ንኽኣቱ ይገብር እዩ። ዕምቕ ኢሉ ናብ ውሽጢ ክኣቱ እንተሎ ዝህበኩም ብሉፅ ዕግበት ኣሎ። ኣብ ሶፋ ደቂስኩም እግርኩም ዘርጊሕኩም ዝፍፀም ስለዝኾነ ኣየድክመኩምን ዓቕሚ ኣይትስእኑሉን። ስለዚ ፀቕጢ ይቕንሰልኩም እዩ። ስለዝኾነ ድማ ብሉፅ ዕግበት ትረኽብሉ ኢኹም። እቲ ካልኣይ ድማ ናይ ታጓል ኣንስተይቲ ሰውነት እንዳረኣኹም ተወሳኺ ዕግበት ንኽትህብወን ዝሕግዘኩም እዩ። ንኣብነት ነጥዋታ እንዳሓሳስኻ በፃብዕትኻ ንጉድበኣ እንደንኸእኻ ተወሳኺ ዕግበት ክትረክብን ክትህብን ዝሕግዘካ እዩ። ንደቂ ኣንስትዮ ካብዚ ብተወሳኺ ኣብዚ ፖዚሽን ብላዕሊ ስለዝኾና ነቲ ፆታዊ ርክብ ባዕልኽን ንኽትመርሕኦ ዝሕግዘክን እዩ። እዚ ድማ እንተደሊኽን እንዳፍጠንክን እንተደሊኽን ቀስ እንዳበልክን ከም ዝደለኽንኦ ነቲ ፆታዊ ርክብ እንዳተቆፃፀርክን ፆታዊ ርክብ ንኽትፍፅሙ ዝሕግዘክን እዩ። ስለዝኾነ ንክልቴኹም ብዘይ ኣፈላላይ ብሉፅ ዕግበት ስለዝህብን ኣብ ተመሳሳሊ ቦታ ፆታዊ ርክብ ብምፍፃም ፆታዊ ርክብኩም ንኸይስልችወኩም ንኸየፅለአኩም ቦታን ፖዚሽንን ንምቕያር ስለዝጠቕመኩም ብሉፅ ናይ ፖዚሽን ዓይነት እዩ። ደቂ ኣንስትዮ ድማ ብጣዕሚ ዝፈትወኦ እቲ ቀዳማይ ናይ ፖዚሽን ዓይነት እዩ። ኣብ መበል ካልኣይ ንሪኦ ደቂ ኣንስትዮ ብዝበለፀ ዝፈትወኦ ብሉፅ ናይ ፆታዊ ርክብ ዕግበት ዝህበን ናይ ፆታዊ ርክብ ናይ ፖዚሽን ዓይነት ድማ ታጓል ኣንስተይቲ ብከብዳ ደቂሳ ኣብ ትሕቲ ከብዳ ትርኣስ ጌርካላ ዝፍፀም ናይ ፖዚሽን ዓይነት እዩ። እዚ ፖዚሽን ንክልቴኹም ብዘይ ኣፈላላይ ናብ ናይ ፆታዊ ርክብ ዕግበት ዘብፅሐኩም እዩ። ንደቂ ተባዕትዮ ብዝህቦም ጥቕሚ ክንጅምር ተለና ቀዳማይ ጥቕሙ እንታይ እዩ? ኣእጋራ ኣግጢማ ብከብዳ ደቂሳ ኣብ ከብዳ ድማ ትርኣስ ጌርካላ ፆታዊ ርክብ ትፍፅሙ እንተኮይንኩም ብልዕታ ፅብብ ንኽብል ይገብሮ እዩ። ብልዕታ ብዝፀበበ ቁፅሪ ድማ ንመትሎ ብደንቢ ሓቂፉ ናይ ምሓዝ ዓቕሙ ልዑል ስለዝኸውን
ተወሳኺ ዕግበት ይሂበኩም እዩ። እቲ ካሊእ ድማ መትሎኻ ዕሙቕ ኢሉ ናብ ውሽጣ ብደንቢ ንኽኣቱ ዝሕግዘካ እዩ። ብፍላይ ንእሽተይ መትሎ ዘለኩም ደቂ ተባዕትዮ በዚ ፖዚሽን ጾታዊ ርክብ እንተትፍጽሙ ዝበለጸ ዕግበት ንኽትህብዎን ዕግበት ንኽትረኽቡን እውን ዝሕግዘኩም እዩ። ብጣዕሚ ዝፈትዎ እቲ ካልኣይ ናይ ጾታዊ ርክብ ናይ ፖዚሽን ዓይነት እዩ። እዚ ናይ ጾታዊ ርክብ ናይ ፖዚሽን ዓይነት ጂስፓተን ብቐሊሉ ንኽትነኽእዎ ዝሕግዘኩም እዩ። ጂስፓት እንተተነኽኡ ድማ ብሉጽ ዕጋባይ ናይ ጾታዊ ርክብ ንኽሕልፋን ናብ ዕግበት ብቐሊሉ ንኽተብጽሕወን ዝሕግዘኩም እቲ ካልኣይ ብሉጽ ናይ ጾታዊ ርክብ ናይ ፖዚሽን ዓይነት እዩ። ነዚ እውን ንኽጥቀምሉ ክሕብረልኩም ይደሊ። ኣብ መበል ሳልሳይ ንሪኦ ደቂ ኣንስትዮ ብጣዕሚ ዝፈትውኦ ብሉጽ ናይ ጾታዊ ርክብ ናይ ፖዚሽን ዓይነት ድማ እታ ጓል ኣንስተይቲ ብሕቑኣ ደቂሳ ንኽልተ እጋራ ኣብ ናይ ኣፍቃሪኣ ወይ ድማ በዓል ገዝኣ ማእገር ሰቒላ ዝፍጸም ናይ ጾታዊ ርክብ ናይ ፖዚሽን ዓይነት እዩ። እዚ ፖዚሽን ሕዚ ብዙሓት ደቂ ኣንስትዮ እንዳፈተውኦ ዝመጻ ዘለዋ ብሉጽ ናይ ፖዚሽን ዓይነት እዩ። እዚ ፖዚሽን ንኽልቴኹም ብዘያፈላላይ ብሉጽ ዕግበት ዝህበኩም እዩ። ሓደ ብሕቑኣ ደቂሳ እጋራ ናብ ማእገርካ ሰቒላ ጾታዊ ርክብ ኣብ ትፍጽሙሉ ግዜ ብልዕታ ጽብብ ንኽብል ዝሕግዘኩም እዩ። እጋራ ናብ ማእገርካ ክትሰቐሎ እንተላ ጭዋዳታታ ናብ ብልዕታ ከባቢ ንኽእከቡ ይገብር እዩ። እዚ ድማ ብልዕታ ጽብብ ንኽብል ይገብር እዩ። ናይ ብልዕታ ምጽባብ ድማ ንዓኻን ንዓኣን ዝህቦ ተወሳኺ ዕግበት ኣሎ። እቲ ካልኣይ ጥቕሙ ድማ ኣብ ውሽጢ ብልዕተን ዝርከብ ጂስፓት ንብሎ ናይ ዕግበት ክፋል ብቐሊሉ ንኽትረኽብዎ ዝሕግዘኩም እዩ። እዚ ስፓት እንተተነኽኡ ድማ ከምቲ ቅድም ኢለ ዝሓበርኩልኩም ብቐሊሉ ናብ ናይ ጾታዊ ርክብ ናይ ዕግበት ጸግዒ ንኽተብጽሕወን ዝሕግዘኩም እዩ። ነዚ እዩ ድማ ደቂ ኣንስትዮ ብዝበለጸ ነዚ ናይ ፖዚሽን ዓይነት እውን ዝፈትውኦ። ብፍላይ ንእሽተይ መትሎ ዘለኩም ደቂ ተባዕትዮ ነዘን ሰለስተ ብሉጻት ናይ ጾታዊ ርክብ ናይ ፖዚሽን ዓይነታት ንኽጥቀሙለን ክሕብረልኩም ይደሊ። ደቂ ኣንስትዮ እውን ከምዚአን ዝበላ ዝተፈላለዩ ናይ ጾታዊ ርክብ ናይ ፖዚሽን ዓይነታት ንኽትሙክራ ክትፈርሓ የብልክንን። ትፍጽምዎ ጾታዊ ርክብ ዝበለጸ ኣዕጋባይ ንኽኸውን ካብዚ ብተወሳኺ ድማ ኣብ ተመሳሳሊ ቦታ ብተመሳሳሊ ናይ ጾታዊ ርክብ ናይ ፖዚሽን ዓይነት ጾታዊ ርክብ ብምፍጻም እቲ ተፈጽምዎ ጾታዊ ርክብ ንኸየጽልአክን ንኸይስልችወክን እዘን ብሉጻት ናይ ጾታዊ ርክብ ናይ ፖዚሽን ዓይነታት ንምሙካር ክትፈርሓ የብልክንን። ናይ ጾታዊ ርክብ ሂወትኩም ኣዕጋባይ ንኽኸውን ዝሕግዙ ብሉጻት ፖዚሽናት እዮም። ነዚለ ናይ ልማዓንቲ መደበይ በዚ ክዛዝም ካብ ናይ ልማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ኣብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።